Touch. Everyone Touch. ሰላም ዝኸበርኩም ተዓዘብቲ፣ ንሎሚ ኣብ ፊልም ትንተና ሒዝና ቀሪብና ዘለና ብፍቕሪ ቅተለኒ ትብል ተኸታታሊ ፊልም እያ። ከምቲ ብተኸታታሊ ክትዕዘቡዋ ዝቐነኹም ንኣሰራርሓ ዝምልከት ምስ ተዋሳእቲ፣ ሰኣልቲ ከምኡውን ደራስን ዳይሬክተርን ሓፂር ቃለ መጠይቕ ጌርና ናባኹም ከነመሓላልፎ ኢና። ሰናይ ምክትታል። እዚ ኮሮና ቫይረስ። ሃርሞኒ። ኣበይ ኣለኹ ድየ? ካሜራ ትርእየኒ ኣላ ዲኻ? ሕራይ፣ ሕቶይ ማይክ ባኻ እዩ ክጅምር። ኣበጋግሳን ኣመዓባብላን ዛንታ ፊልም ብፍቕሪ ቅተለኒ ካበይ እዩ ዝብገስ? ናበይ ኸ ዝኸይድ? ብኡ ክንጅምር። ኣመዓባብላ መጀመሪ ገለመለ ብዙሕ ከምኡታት ገለ የብላን። ግን ናይ ቁርፅራፅ ሓሳባት እክብቲ ፊልም እያ። ሕጂ ኣነ እንታይ ይገብር፣ ዝኾነ ሓሳብ መፂኒ ከም ቁርፅራፅ ሓሳብ ይእክቦም። ሽዑ ሓደ ተኸታታሊ ፊልም ክሓስብ ከለኹ ነቶም ቁርፅራፅ ሓሳባት እንዳወሃድኩ ናብ ሓደ ውዱእ ዝኾነ ስክሪፕት ይቕይሮ። ሕጂ ኣበጋግሳ ናይዚ ቁርፅራፅ ሓሳባት ተኣኪቦም ናብ ሓደ ስሩዕ ዝኾነ ስክሪፕት እዮም ተቐይሮም። ኣነ ዋጋ ዘይብለይ ምዃነይ ብግብሪ ርእያትኒ እያ። ኣዝያ ንፍዕቲ ሰብ እያ። ኣነ ብቅድሚኣ ንዓኻ ዝበቅዕ ሰብ ኣይኮንኩን። ኣድያም፣ ሱቕ በሊ። ትዕድልቲ፣ ንስኺ ካብ ሕማማ ክትገላግልለይ እምበር ሓዳረይ ክትመልኣለይ ኢለ ኣየምጻእኩዋን። ይፈልጥ። ሕመቐይ ግን ኣርእያትኒ እያ። ዝፈልጦ ሕመቕ የብልክን። ሕቶይ ዝም ተብዝሒ ኣለኺ እዩ። ኦኬ፣ ፈለማ ነዚ ዕድል ስለ ዝሃብካኒ ኣነ እውን ብልቢ ከመስግን እደሊ። ፈለማ ነዚኣ ስራሕ ከም ገጸ ባህሪ ተረቑሐ ምስ ረኸብኩዋ፣ ከም ስክሪፕት እውን ረኺበ ምስ ኣንበብኩዋ ፍሉይነት ነይርዋ ብጣዕሚ። ሶ ብጣዕሚ ፈትየያ ብዘይ ቀልዓለም። ሓፈሻዊ ናይቲ ኣብኡ ዘሎ ገጸ ባህሪ ኩለንተኑ ክትሪኦ ከለኻ ፈለማ ሓደ ነገር ክስሕበካ ክኽእል ኣለዎ። ካብቲ ናትካ ኖርማል ባህርያትካ ውፅእ ዝበለ ክኾኑ ክጸንሐካ ከሎኻ ክሳይ ይፈጥረልካ። ኣብዚ ዘሎ ናይ ዳንኤል ባህርያት ምሽ ኣለካ፣ እቲ ዝበዝሐ ፓርት ናቱ ፖዚቲቭ ሳይድ እዩ ብኩለንተኑ። ስለዚ ሓፈሻዊ ትዕዝብተይ እዚኣ ስራሕ እዚኣ ምሽ ኣብ መወዳእታ በፂሓ ተሰሪሓ ተዛዚማ ኸ ኣብቲ ህዝቢ ምስ በፅሐት ንዝመፅእ ነገራት እየ ዝፅበ። ኦልሬዲ ካብ ፈለሙ ጀሚሩ ግን ፅቡቅ ክስታይ ኣለዋ። ካብቲ ኣፀሓሕፋ ጀሚርካ ኩለንተናስ ፅቡቅ ነይሩ ተበግሶ። ኣብዚ ገዛ ንክልቴና ዘዛርበናን ዘጨቃጭቀናን ዝነበረ ትዕድልቲ ፍታሕ ኣምፅያትሉ እያ። ንኩሉ ነገር ባዕላ ክትዓሞ ምስ ጀመረት ግን እዚ ገዛ ከማን ሰላም ሰፊንዎ እዩ። እዛ ፊልም ብፍቕሪ ቅተለኒ እያ ትብል ኣርእስታ። መጀመርታ ምስ ተዋሃብኩዋ ካብቲ ቅድሚ ሕጂ ዝሰርሖ ዝነበርኩ ቁሩብ ፍልይ ትብል ኮይና ስለ ዝረኸብኩዋ እታ ካራክተር ኣዝየ እየ ፈትየያ። በዳሊት ግን ከዓ ተበዳሊት ክልተ ነገር ስለ ዝኾነት ኣብ ካራክተረይ ክጅምር ፍሉይነት ረኺበላ። ፈትየያ፣ ዓጊበላ፣ ደስ ኢላትኒ ከዓ ሰሪሐያ ማለት እዩ። ይቕሬታ ግበረለይ ካፒተን፣ ኣነ በዲለካ እየ። ግን ሓይሊ ፍቕሪ ንሰበይትኻ ስዒመኒ። ይኣኽለካ! ሓንቲ ቃል ከይትውስኽ፣ ደመይ ከይተፍልሓለይ። ሓይሊ ፍቕርኻ ትብለኒ? ኣምላኽ ንዳዊት ከም ልበይ ዝበሎ እኮ ንበደላቱ ኣዝዩ ይናሳሕ ስለ ዝነበረ እዩ። ስለዚ? ስለዚ ናብዚ መጺአ ዘለኹ ንበደላተይ ክናሳሕ እምበር ደምካ ከፍልሓልካ ኣይመጻኹን። ብጣዕሚ ጽቡቕ። ሓደ ደስ እንዳበለኒ እየ ሰሪሐዮ። ካልኣይ ሚካኤለ ብጣዕሚ ደስ ዝብለካ ሰብ እዩ። ኣየጨንቐካን እዩ። ከምዚ ምሻሎ ደስ እንዳበለና ኢና እቲ ትሬኒንግ ዋላ እቲ ስእሊ ብዝጥዕመካ ንዓኻ እንዳተሰማማዕካ ስለ ዝኾነ ኣዝዩ ደስ ኢሉኒ። ዋላ እቲ ሓሳብ ዋላ እቲ ኣካይዳ ዋላ እቲ ስራሕስ ደስ እንዳበለኒ እንድዒ ከይተጨነቕኩ እየ ሰሪሐዮ። እቲ ሓሳብ ከዓ ብጣዕሚ ደስ ዝብል ሓሳብ እዩ። እዋናዊ እዩ። ኣብ መንእሰይ ደጋጥም ሽግራት እዩ። ግን ፈጠራ ደለዎ ገይሩ እዩ ቀሪቡ። ጽቡቕ ኣለኻ። ናተይ ሜሪ ትብል ካራክተር እያ ነይራ። ሜሪ ብጣዕሚ ጽብቕቲ ካራክተር እያ። ከምዚ ኣብ ጀርጂን ተወሊዳ ዝዓበየት እያ። ሹር፣ እወ። ኣብቲ ጀርጂን ከሎስ ኣብኡ ገዛ ኣለዋ። ምስ ወዲ ሓትና ማይክ ብሓንሳብ እዮም ዓብዮም። ብጣዕሚ ተራር እያ። ኣብ መርገጺኣ ጽንዕቲ። ከምዚ ነገራት ከምዚ ፍጹም እዮም ደይከብድዋ። ብፍላይ ምስቲ ጀርጂን ከዓ ብዙሕ ፍቕሪ ስለ ዘለዋ ኣብቲ ጀርጂን ኣትዩ ዝኾነ ዝገበር ከዓ የለን። በቃ፣ ብጣዕሚ ጽብቕቲ እያ። ናተይ ካራክተር ትዕድልቲ ትብል እያ ነይራ። ቁሩብ ናብ ናይ ኣእምሮ ጸገም ዘለዋ ዓይነት እያ። ስእነት ዘለዋ ዓይነት ጓል፣ ስእነታ ክትሽፍን ክትብል ክትገብሮ ዝነበረት ትሪክ ናብኡ ክትከይድ ከላ እዩ ገለ ጸገም ዘጋጥማ፣ ናብቲ ማኻሪ ፍቕሪ ገለ ማለት እዩ። ብኡ ዝጀመረ እቲ ናይ ኣእምሮ ጸገም እዩ ዝቕጽል። ኣትላስት ግን ደሓን እያ፣ ትዕረ እያ። ከምኡ ዓይነት ግን ናይ ኣእምሮ ጸገም ዘለዋ ዓይነት ጓል እያ እታ ዝተዋህበትኒ። ብጣዕሚ፣ ብጣዕሚ እየ ዝፈትዋ ነይረ። ኣዝያ ደስ ትብለኒ፣ ተደንግጸኒ ዓይነት ካራክተር እያ ነይራ። ብጣዕሚ እየ ከዓ ዝፈትዋ። ብጣዕሚ። እምበርከስ፣ ክሳይ እዩ። እንታይ ኣሎ ኣብዚ ናህና ኣሰራርሓ ማለት እዩ። ሚካኤለ መንእሰይ እዩ፣ ንሕና መንእሰያትና ኩላናስ ኣብቲ the same age ኢና ዘለና። ናይ ንእሽተይ ዲፈረንስ ክህልወና ዝኽእል። ሕጂ ነንሕድናስ ምሻሎ እንታይ ከምዚ ማራ ተሓዋዊስካ ትሰርሕ። ሓደ ተዋሳኣይ እንድሕር ዘይጥዕሞ ኮይኑ፣ ማይክ ሓወይ ከምዚያን ከምዚያን ፕሮግራም ኣላትኒ እሞ፣ ሰዓት 7 ንምር ስእሉ ሰዓት 9 ትቕይረለይ ዘብሎ። ማይክ እቲ ዘለዎ ሽዑ፣ ናይቲ ንኣብነት እቲ ዝጥዕሞ ካልእ ሰብ እትዩ ንዓትያ ቦታ ትካእ። ሶ ብኸምኡ ዓይነት ኣካይዳ ስለ ንኸይድ ነበርና፣ ማስ ብጣዕሚ ዳይሬክተርስ ምርድዳእ ነይርዎም ምስ ተዋሳእቲ። ዝዓበየ ኣብ ስራሕ ከዓ ንሱ እዩ። እቲ ዝኸፍአ ኣብ ስራሕ ዘጋጥመካ እንታይ ዳይሬክተር ምስ ተዋሳኣይ እንድሕር ዘይተሰማሚዑ ንሱ እቲ ዝኸፍአ ኣብ ስራሕ ዘጋጥመካ። እንድሕር ተሰማሚዑ ግን ካሜራ ኣይትዕርፍን ኢኻ፣ ብናይ ውልቃዊ ድኻም እንተዘይኮይኑ ክትዕርፍ ኣይትኽእልን ኢኻ። ዘን ኩሉ ግዜ ከዓ ስራሕካ ከዓ ዓወት ኣለዎ ማለት እዩ። ፈንቅል ዝበሃል ካራክተር እየ ሒዘ ነይረ ኣብዛ ሙቪ። ፈንቅል ከዓ ከምዚ ኣብ ከተማ ዝዓበየ ኮይኑ ግን ናይ ፋርሚንግ፣ ናይ ጋርደን ስራሕ ዘለዎ ካራክተር እዩ። ብዙሕ ዘይግድሾ፣ ንነገራት ኣቕሊሉ ናይ ምርኣይ ካራክተር ዘለዎ፣ ጠባይ ዘለዎ ካራክተር እዩ። ሒዘያ ነበርኩ ካራክተር ሚካል እያ ትበሃል። ብጣዕሚ ጽብቕቲ ካራክተር እያ። ከመይ እያ ሚካል? ሚካል ኣዝያ ፈቃር እያ። ንፍቕሪ ክትብልሲ ክሳብ ማዕረ ናታ ድንግልና ከተወፊ ዝሓሰበት ሰብ እያ ማለት እዩ። ብጣዕሚ እየ ዝፈትዋ። ዝሓዝክዎ ጠባይ፣ ምስ ካፒተን ዝሰርሕ ፖሊስ ወይ ዲቴክቲቭ እዩ ነይሩ። እንዳፈተኽዎ ደስ እናበለና ሰሪሐ ማለት እዩ። ኦኬ፣ እታ ፊልም ኣክቹዋሊ ብዙሕ ናይ ገበን ነገራት ነይርዋ እዩ። ሕጂ ነቲ ገበን ንምርካብ ምስ ካፒተን ኮይኖም ዝሰርሑ፣ ካፒተን ኣብ ኦፊስ ኣሎ። ዲቴክቲቭ ከዓኒ ደገ እንዳኸዱ ሓበሬታታት ዝእክቡ፣ ነቶም ገበነኛታት ንምርካብ ዝጽዕሩ ገለ መሊኦም ነይሮም። እቲ ካራክተር እኮ፣ ከምዚ ሓደ ዕዋላ፣ ቁማርጂ፣ ኣብ ገንዘብ ደኣምን፣ ገለ ዓይነት እዩ እቲ ካራክተር። ኣብ ናተን ሓሳብ ተሰማሚዐ ኣለኹ። ጋዜጠኛታት ኣለዉ እንዲዮም። ኣብ ናተን ሓሳብ ተሰማሚዐ ኣለኹ። ጽቡቕ ነይሩ፣ ኣዋጺናላ ነዛ ከልቢ ኣብሊዕናያ ገለ ናይ ኩላትና። በቃ ኣይበላዕና፣ ጠሚና ኢና ዘለና። Thank you. ሓራስ ከልቢ ጸኒሓ ኣነ ተምዛኹን ነዚ ከልቢ ሂበ። ኣቲ ናይ ኣታ ኣነ በጃ መሓርን። ኣነ እዚኣ ከፊኣትኒ ኣላ። ፕሮግራም መደብ ናይ ምሳሕ ከመይ ነይሩ? እዚኣ ከፊኣትኒ ንዓይ ገፊሓትኒ። ነዚኣ ክሓብእ። ከይተመሳሕኪ ውዒልኪ። ክገርመካ፣ ኣነ መብዛሕትኡ ግዜ ዝጥቀመሉ ኣብ መረጻ ተዋሳእቲ ስክሪፕት እንዳጸሓፍኩ ከለኹ እቶም ካራክተራት ኮፍ ኢሎም ኣለዉ። እቶም ኣብ ከባቢየይ ዝሪኦም ተዋሳእቲ ይኹኑ ሰባት ይኹኑ ገለ እንዳሰኣልክዎም እኸይድ። ብድሕሪኡ ናብ መረጻ ኦሬዲ ተሰኪዖም ስለ ዝኸዱ ከድካ ነቶም ሰባት ኣምጺኻ ኣብቲ ፊልም ምእታው ጥራይ እዩ። ሕጂ ስክሪፕት ቅድሚ ምጅማሩ እቶም ተዋሳእቲ መብዛሕትኦም ኣብ በቦትኦም ተሰኪዖም እዮም ዝጅምሩ። እወ፣ የጋጥም እዩ። ድራማ፣ ፊልምታት፣ ተዋስኦ፣ ዝኾነ መብዛሕትኡ ነገርሲ ኣብ ገሃድ ዓለም ዝግበር ናቱ ነጸብራቕ እዩ ከዓ። ሕጂ መብዛሕትኡ ግዜ ከምዚ ኣብ ቤት ትምህርቲ ዝነበረ ህይወት፣ ኣብቲ ስኩልሁድ፣ ኣብቲ ናይ ዝገለ መሻለካ፣ ኣብቲ ናይ ቲኔጀር ኣብ ትነብረሉ ግዜ ዘጋጥመካ ነገራት ኣሎ። ኣብቲ ውዕው ስምዒታዊ ናይ እቲ ናይ መንእሰይ ግዜ ማለት እዩ። እቲ ብኡ ዝሓለፈ ሰብ ደሓር ኣብቲ እቲ ግርዙና ኣሕሊፍካ ኣብ ሓዳር ምስ በጻእኻ፣ ስምዒታት ዕድመና ካብ ኩሉ ግዜ ነናቱ ስቴፕ ነናቱ ደረጃታት ኣለዎ ኣተሓሳስባና እዩ። ሕጂ ካፕቴን ነታ ብኸምኡ ዝሓለፈ ሰብ ምዃና ናቱ ክስታይ ኣለዎ። ዋይ ፈርስት ክትመጸኒ ከላ ኸዓ ኣነ ንዓን ክሕግዛ ገለ ዝሓሰብክዎ ነገር እዩ። ደሓር እቲ ነገር ኦረዲ ተስፋ ምስ ቆረጸት እዩ ኣነ ናብ ክስታይ ዝኣትዋ። ናብ ፍቕሪ ገለ የእትዮ። ሕጂ ነቲ ትደልዮ ዝነበረት ሰብ ምስ ሰኣነት እዩ። ኦረዲ ገለ ነገር ኣብ ውሽጣ ከም ዝነበረ፣ እቲ ፈርስት ታች ናታ፣ እቲ ቀዳማያ ገለ ነገር ከም ዘሎ ኣብ ውሽጣ ክስታይ ኣለኒ፣ ርዳእታ ኣለኒ። ግን እዚ ነገር እዚ ኣብ ህብረተሰብና ከም ባህሊ ክትሪኦ እንከለኻ ዘጋጥም ነገር እዩ። ግን ኣብቲ ክብርታት መጺኻ ኣሎ ንውሽጥኻ ዝፈታተነካ ነገር። ሕጂ ከም ካፕቴን ኣነ ኣብቲ ክብሪ፣ ኣብቲ ባህሊ፣ ኣብ ኩለንተኑ ኣብነት ናይቲ ህብረተሰብ ወይ ነጸብራቕ ናይቲ ህብረተሰብ እዩ። ሓደ ካፕቴን ከም ሓደ ፖሊስ ኤርትራ ክትከውን ከለኻ ከተንጸባርቆ ክትገብሮ ዝግባእካ ብዙሕ ነገራት ኣሎ። ሕጂ በዓልቲ ቤተይ ኣብ መወዳእታ መረዳእታ ናታ እያ ኣትየ፣ ኣብ ውሽጣ ኣትየ ኣዳሚጸ እያ። ብዙ ነገራት እየ ሰጊረ። ንገበናት ኣብ ምክትታል እንከለኹ እየ ንዮናታን ክለልዮን ክፈልጦን በቲ ዘለኒ ገርህ ኣካይዳ ኸዓ ከምዚ ልውህና ዝተሓወሶ እዩ። እቲ ካፕቴን ባይ ዘ ወይ ሜቢ እቲ ኢልካ ክትሪኣ ትኸውን 80 ካብ 100 ካፕቴን ሲ ፖዚቲቭ ሰብ እዩ ብኩለንተኑ። ሕጂ ኪኖ ንበዓልቲ ቤቱ ሲ ብደገ ንዝኾነ ንዝረኸቦ ሰብ ደንጋጺ ከምኡ ዓይነት እዩ። ሶ ደሓር እቲ ጉዳይ ናብኡ ተገምጢሉ ምስ መጸ፣ እቲ ጉዳይ ምስ ረኣዮ ግን ተገምጢሉ ናብ ካልእ ክስታይ ኣየእተዎን። ከምዚ ምሽ ኣለካ፣ ከምዚ ሕነ ክፈዲ ወይ ገለ ክገብር ይኮነን። እቲ ንጽሮት ጽሮት ኣሎ፣ ፍቕሪ ኣሎ፣ ድሌት ኣሎ። መወዳእታ ዘይከውን ምስ ጸንሖ ግን ትፍታሕ ብሰናይ ከም ዝዓርፍ ገይሩ። ሶ ዳንኤል እቲ ፐርፌክት ሰብ ምሽ ኣለካ። ብሓቂ ሓደ ካፕቴን ክኸውን ዝግብኦ ብኩለንተኑ ኮይነ ረኺበዮ። እወ፣ ብዙሕ ነገር እዩ ክመሃር። መጀመርታ ካብቶም ብእግዚኣብሔር ዝወሃቡና ቃላት እውን ኣለዉ። ንብጻይካ ከም ነብስኻ ፍቅር፣ እምነት፣ ኣይትስረቕ፣ ንባዕሉ ኣይትጥለም ዝብሉ ነገራት ኩሎም ዝትንክፉ እዮም። ብዓቢኡ ኸዓ ሰብስ ምስቲ ዝፈትዎ ምስቲ ዝደልዮን ክነብር፣ ካብቲ ዝደልዮን ዘፍቅሮን ተፈልዩ ግን እቲ ዝረኽቦ ህይወት ብዙሕ ምቹእን ዘይምእምእን ኮይኑ ይስምዓኒ። ስለዚ ነዚ ተንካፊ ኮይኑ ብዛዕባ እዚ ኸዓ ትምህር ኮይኑ ይስምዓኒ ማለት እዩ። ጉዳይኪ እንታይ ክሰምዓኪ? ኣፍቃሪ ድንግልና ክረክብ ንብለን ኣሎ። እ? ንስኺ ብድንግልና ከለኺ? እንታይ ደኹም ተገሪምኩም? ዋ፣ ከመይ ደይግረም? ከመይ እዋን ዲና በፂሕና ዘለና? ብዝኾነ እዛ ጉዳይ ክተኣፋፊት እያ ትመስል። ቁሩብ ዋጋ ክብር ክትብለኪ እያ። እዛ ጉዳይ ደኣ ብኸመይ ተኣፋፊት ኮይና? ብስምዒት ምትሕንፋፅ ዘለዎም ኣርእስታት ሓደገኛታት እዮም። እናዕለልካሎም ከለኻ ኣብ ሙድ ናይ ምእታው ዝንባለታት ኣለዉ። ጥንቅቕ ኢልካ እዩ። ዓቕሊ ሓተካ። ደሓን ብዛዕባ ምኽፋል ጸገም የለን። ጥራሕ ቅኑዕ ምኽሪ ሃቡ ንስኹም። ክትከፍሊ ጸገም ካብ ዘይሃለውኪ ብልክዕ እንታይ እዩ ሕቶኺ? ድንግልናይ ከረክቦ ዶ ዋላ እንታይ? እንታይ ኣምሲልኪ ተረክብዮ? ዋ፣ እሞ የፍቅሮ እንዴ? ክኸስሮ ኸ ኣይደልን እየ። ገርህ ልባ። ንስኸ ንድንግልናኻ ጥራሕ ኣፍቂሩ እንተሃለወ፣ ጽባሕ ንግሆ ኣብቲ ደቂስኩምሉ ዝሓደርኩም ዓራት ሃሰሰስ ኢልኪ ተሳእንክዮ። ከም ኣደይ ማርያም ብመንፈስ ጠኒሰ ዲኺ ክትብሊ? እሞ እንታይ ኢለ ደኣ ከእምኖ? ሕብረተሰበይ ዘየፍቅዱለይ ነገር ኣይገብርን። እዛ ክሳይ፣ እዛ መን ኢኻ ትብላ? እዛ ድንግልናይ ክህቦ እየ ትብለኒ ነቲ ወዲ። እሳ ብልክዕ ፈቲሐያ እየ። ምኽንያቱስ ድንግልናሲ ንዓኻ እምበር ንኻልእስ ኣይትምነያን እያ ሓቂ ሓይሽ። ዋይ፣ ኣነ ጽቡቕ እብል። ኣክቹዋሊ ደሓን ኣብ ህዝቢ ምስ ወረደ ኸዓ ሰብ እንታይ ሓሳብ ህበካ ወይ ከዓ ናቱ ስምዒታት ህበካ እምበር፣ ኣነ በታ ዘላትኒ ጽዒረ ከምጽኦ ፈቲነ ይብል። ሶ፣ እቲ ዝተረፈ ኸዓ ናብቲ ፍርቂ ናትና፣ ፍርቂ ኸዓ ናይ ሰብ። ሶ፣ ናብቲ ህዝቢ ክንገድፎ እምበር ኣነ ጽቡቕ እብል ብናተይ። እቲ ሓሳባት ፍልይ ዝበለ ኮይኑ ይስምዓኒ ንዓይ። ደስ ዝብለካ ዛንታ እዩ ናይ ኩላትና። ከምዚ ብዙሓት ጨናፍር ነይርና፣ ግን ናይ ኩላትና ኸዓ በብወገና ዝነበረ ስቶሪስ መሳጢ ዛንታ እዩ ነይሩ። ከምዚ ምኽንያታዊ ኸዓ ኣብ ሓደ እዩ ዝእሰርካ እቲ ዛንታ። እሱ ፍሉይ ነገር ነይርዎ። ከምዚ ደየሰልቹ ዓይነት ኮይኑ ትስምዓኒ ንዓይ፣ ደስ ትብለኒ እያ ኸዓ እታ ድራማ። እዋይ። ቀንዲ እኮ ንኣባቴ እንዳላጸየቶ ከላ እያ። ንኩርኳሕ፣ ንኹሎም ኩርኳሕ እንድዩ፣ ንሜር ግን ወላ ሓደ ኣይኮነን። የእትያ ኣሲራ ገለ እያ ትላጽዮ ዕፊራ። ንሞደሻ ኸዓ ዝያዳ ኸዓ ኬፍ ትበኒ። ቀዳሚት ናይ ኩርኳሕ እያ። ኒና ትላጽዮ ገለ። ናቱ ኬፍ ትበኒ ከምዚ ሳሙና ስኢነ። ከምዚ ምሽ ኣሎ፣ ማይ ገይረሲ ኣብይኒ ምልጻይ። ሕጂ ሃንድ ሶፕ ጸኒሕኒ ብሽቓቕ። ከይደ ሃንድ ሶፕ ኣምጽኤ ገይረ ገለ እየ ኣዕፊረ። ሕጂ ኣብኡ ማይ ከኣ ግድን ተዓጨጭ ገለ ዝብል ዘሎስ ክስማዕ ኣለዎ። ገለ ገለ ኢሉ ናቱ። ናይ ሞደሻ ከኣኒ ኣሲራ እያ ማይ ተጠልቅዮ። ብጣዕሚ ጽቡቕ። ክገርመካ፣ መጀመርታ እዋን ማይክ፣ ሚኪ ሃርሞኒ ደዊሉ ከምዚኣ ኢሉ ረኺቡ፣ ከምዚኣ ስራሕ ኣላትኒ ክብለኒ ከሎ፣ ዳርጋ ብዕላል የዕሊልኒ እታ ስቶሪ። ሙሉእ ስክሪፕት ኣየንበብኩዎን። ብዕላል ምስ ኣዕለለኒ ግን ካልኣይ ኣየድገምኩዎን። ሕራይ ክንሰርሓ ንኽእል ኢና ኢለ። ሶ ናትካ ካራክተር ከኣ ከምዚ ከምዚ ይመስል ኢሉ ተዛሪብኒ ማለት እዩ። ሽዑ እቲ ካራክተረይ ከኣ ብዝያዳ ፈትየዮ ማለት እዩ። ሕጂ ኣብቲ ስራሕ ከኣ እቶም ዘለዉ ካራክተራት ብምልኦም ካስት ምስ ተራኸብና ማለት እዩ፣ ብዝያዳ ብዕምቆት ፈትያ ነታ ስራሕ። ስለዚ ብሓፈሻስ ብጽቡቕ ስምዒት እየ ጀሚረያ፣ ብጽቡቕ ስምዒት ከኣ ወዲኣያ ማለት እዩ። ፍሉይነት፣ ኣነ ናይዛ ስራሕ ፍሉይነት ማለትሲ፣ ብጣዕሚ ክሬቲቪቲ ዘለዋ ስራሓ፣ ብጣዕሚ ጽብቕቲ እያ። ማይክ፣ ሚኪ ሃርሞኒ፣ ካብቶም ብሉጻት ደኽብሮም ኤርትራውያን ኣርቲስት ምዃን መንእሰይ እዩ፣ ብዘይ ቀልዓለም። ናቱ ስራሕ ምዃና ምስ ፈለጡስ ቀልዓለም ኣይገበርኩን። ገርመካ ከምዚ ሓጺር ሲን እዩ ዘለኒ፣ ከም ዝብለካ ዘለኹ ከኣ፣ ኣብ ክልተ ሰለስተ ስራሕ ድፈተንክዎ ካራክተር ኮይኑ እምበር፣ ከምዚ ብዙሕ ድወሓጠልካ ኣይኮነን። ሕብረተሰብና እውን ድቕበሎ ካራክተር ገለስ ኣይኮነን ገለ። ናይ ማይክ ምዃና እየ ብዘይ ቀልዓለም ኣትያ። ሕጉስ እየ። ካብቶም ደድንቖም ደረስቲ ኢኻ። ብፍቕሪ ቅተለኒ ብጣዕሚ ፈትያ። ደስ ትብለኒ እያ። ስለምንታይ ደስ ኢላትኒ ከዓ ሓደ ገፊሓ ትጅምር። መጀመርያ ክጅምራ ከለኻ ኢቭን እቲ ስክሪፕት ሂብና ኣነ ከንብቦ ከለኹ መጀመርያ ጋን እንዳኾነ ንሳ ፍርቂ ከይደ እየ። ኣዝዩ ብዙሕ ብራንች ኣለዎ። ሓደ ላይን ኣይኮነን፣ መዓት ብራንች ኣለዎ። ዳሕራይ ግን እቶም ብራንች ብምሉኦም ተኣኪቦም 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 ኣብ ሓደ ላይን ኣብ ሓደ ፖይንት ኮንቨርጅ ኮይኖም ናብ ሓደ ሶሉሽን ይመፁ ማለት እዩ። እታ ስራሕ ብጣዕሚ ፅብቕቲ እያ፣ ንዓይ ደስ እናበለትኒ እያ ሰሪሐያ ማለት እዩ። እወ፣ እንታይ እስከ ኣብዚኣ ኣብ ኩለን ፊልምታት ስክሪፕት ይህበኒ ነይሩ እዩ። ስክሪፕት ሂቡ ቅድም የንብቦ፣ ብድሕሪኡ ንመያየጠሉ ኮፍ ኢልና ገለ ብዙሕ ኢና ንዛተ። ኣብዚኣ ግን ከየንበብኳ ዳይሬክትሊ ኣብ ስቶሪቦርድ ኢና ኣሪፍና። ስቶሪቦርድ ጀሚርና፣ እዝን እዝን ናይ ስእሊ መደብ ኣሎ፣ እዝን እዝን ኣብ ከምዝን ከምዝን ዓይነት ዛንታ ብኣኡ ጥራይ ኢልኒ። እታ ዛንታ ሳየንበብኳ ከምዝን ከምዝን መስል ገለ ኢሉ ፊኒሽን ኣይነገረንን። ፊኒሽን ባዕልኻ መልሳ ኢልኒ። ከምዝን ከምዝን እቲ ዛንታ ግን ኣብ ከምዝን ከምዝን ከምዚ ዓይነት ሴት ኢና ኣለና፣ ኣብ ከምዚ ከምዚ ዓይነት ሴት ኢና ኣለና። ኣብዚ ናትካ እንታይ ክሬት ተርእየኒ፣ ናትካ ክስታይ ኢልኒ። ሕጂ ኣብቲኣ ታይም እቲኣ ኣነ ብስራሕ ቢዚ ነይረ፣ ብኸምኡ እየ ከንብባ ዘይከኣልኩ ማለት እዩ። ከምኡ ሰለኒ ሽዑ እታ ዛንታ ይጅምር ኣብ ፈለማ ናይ ፖሊስ ኢና ጀሚራ፣ ናይታ ገዛ ዝነበረት ኣብኡ ተተሓዘለይ። መን እዩ ገበነኛ? ዮናስ ድዩ? እቲ ሓደ ድዩ? ሞደሻ ድዩ? ገለ ተሓዋውስኒ። ደሓር ግን እንዳሰኣልኳ ክመፅእ ከለኹ ዋላ ንዓይ መቐረት መፂእኒ። ስፔሻሊ ሕጂ ነ ደስ ዝብላኒ ስእሊ ናተይ ከም ፊልም ንዓይ ኬፍ ዝባኒ ማለት እዩ። እቲ ናይ ቴክኖ ዝነበረ ማለት እዩ። እንታይ ከ ኬፍ ዝባኒ? ትኡ ዝነበረ ናይ ፍቕራዊ ነገር መቐረት ነይርዎ። እቲ ገዛ ናይ ገዜ እሞ ከዓ ምስ ዮናስን ምስ ኤረና ዝነበሮም ሙድ ነይርዎ። እቲኣ ናይ ኣብ ካፈ ዓይነት ፊኒስትራ ክፋ ዝነበረ ኣብኡ ነይሩ። ከምኡታት ሽዑ ሙድ እንዳሃበካ እቲ ዛንታ እንዳስተማቐርክያ ትኸይድ ምሽ? ዘን ኣብቲ ስእሊ ገለ ነገር ናትካ ነብሲ ወከፍ ሲን እቲኣ ናታ ሙድ እንዳፈለጥካ ትመፅእ ከላ ነብሲ ወከፍ ናትካ ክሬትካ እናገበርካ ትኸይድ ማለት እዩ። ሶ ብጣዕሚ ከዓ እምበር እንዳተገለፀለይ ይኸይድ ነይሩ። ሕሙም ዲኻ እስኻ? እንታይ ይገብር ኣለኹ ኢልካ ኢኻ? ንምንታይ ኣብ ስራሕ ዝደልዮ ከም ዘሎ ውሽጢ ከመይ ጌርካ ኢኻ ትፈልጦ? ዋ ፌሪ፣ ህድእ በሊ እሞ ኣይትተሃወኺ። እዚ ሰብዚ ኣብ ሽግር ኣሎ፣ ክንሕግዞ ኢና ኸኣ። ወይ ጠፊኡ። ካብ ልብኺ። እዛ ጓል መን እያ? ጽቡቕ ጌርካ ትፈልጣ ዲኻ? ካልኣይ ግዜ ድገም ስምዒት። ኦኬ፣ ካብ ካልእ ዝሰራሕክዎ ስራሕ ቀዳመይቲ ብዙሕ ኣፍርያ ኣይብልን እየ፣ ግን ኣብ ዝተፈላለዩ ናይ ፊቸር ተካተል ፊልምታት ገለገለ ተሳቲፈ ከም ሰብ ምሻለከ በቲ ውሑድ ዓቕመይ ግን ቅድም ቀዳድም ኣብ ናይ ዩቲዩብ ወይ ከዓ ከም ስታት መራኸቢ ናይ ሶሻል ሚድያ ካብተን ዝሰራሕክዎን ስራሓት እዚኣ ቅድም ቀዳድም ግፍሕ ዝበለ ፓርት ኣላትኒ። ከምዚ ኣብ ብዙሕ ነገራትካ ከንፀባርቃኻ ክሳይ ፅይር ኣለኹ። መብዛሕትኡ ግዜ እቲ ሰብካ ዘለልየካ ባህርያት ኣሎ። ከምዚ እባይ ኣዲስ ኣበባ ምዃነይ ምስቲ ዝዛረቦ ዘሎ መለኮ ቋንቋታት ገለ እዚኣ ካ ብቋንቋ ናይ ዓደይ ምስቶም ኣክተርስ ምሳይ ዘለዎ ገለ ኣብ ነቲ ዘለኒ ፀገማት ካብ ዳይሬክተር ካብ ደራሲ ጀሚርኩም እቶም ምሳይ ዘለዉ ክሩ ነቲ ዘለካ ኮይኖት ግድን እዩ ኢንፍሉወንስ ዝገብረልካ እቲ ናይ ኣምሓርኛ ቋንቋ። ዘሆል ብትግርኛ ከምዚ ገይረ ክውድኦ እንከለኹ ነዊሕ ፕላስ ኣይ ዶንት ኖ ክሳብ ክንደይ ፓርት ትኸይድ ኣይፈለጥኩን። ሜቢ ክሳብ 20 18 ትበፅሕ ትኸውን እያ። ኣብ ከምኡ ግን ብትግርኛ ቋንቋ ምስርሐይ ንዓይሲ ጀስት ምሽ ኣለካ ፅቡቕ ነገር ባህታ ተሰሚዑኒ ኣሎ ኢለ ይሓስብ። እወ፣ ኣብዛ ስራሕ ናጽነት ነይሩና እዩ። እቲ ናጽነት ሚካኤል እያሱ ደራሲ ማለት እዩ። ማዕረ ንካትዖ ነይርና ኢና ኣብ ገለ ገለ፣ ብፍላይ ኣነ ናይ ነፍሰይ ማለት እዩ። የረዳእኒ ኸዓ ኣነስ ከምዚኣ እየ ሓሲበያ ይብለኒ። ዋላ እቲ ክኸውን ኣይነበሮን ዝብሎ ዝነበርኩ ነገራት የእምነኒ ስለ ዝነበረስ በቲ ናቱ እየ ሰሪሐዮ ማለት እዩ። ዕንፍሩ ነበረካ ጥራይ ኢኻ እምበር ደም ኣውፅኤ ገለ። ኣታ መረሻ ዋሒድ። ኣክሽን። ሓራይ ክቡራት ተዓዘብትና፣ ሎም መዓልቲ ኣብ ናይ ስእሊ ቦታ ማለት ናይ ተጋጊኻ ኣለኻ። ካት፣ ካት። ሶሪ፣ ካት። ብፍቕሪ ቅተለኒ። ኦኬ፣ ክቡራት ተዓዘብቲ፣ ሕጂ ኣብ እቲ ናይ ስእሊ ቦታ ማለት ናይ ብፍቕሪ ቅተለኒ ተኸታታሊት ፊልም ኣብ ናይ ስእሊ ቦታ ኢና ዘለና። ምስቶም ሰኣልትን ተሰኣልትን ከላልየኩም እየ። ምሳይ ክኾኑ ድማ ብትሕትና ዕድም። ሕራይ፣ ክቡራት ተዓዘብትና፣ እዚ ንሪኦ ዘለና ሚካኤል ከም ሓደ ጥዑይ ሰብ ኮይኑ ካስት ሒዙ ኣሎ። ኣብ ፊልም ዝሰርሖን ኣብ ሪል ላይፍ ዝሰርሖን በበይኑ እዩ። ክመፀኩም እየ። ኣብዚ ንሪኦ ዘለና ሓንሳእ ገፅካ ክትበኒ። ክቡራት ተዓዘብቲ፣ እዚ ምሳይ ዘሎ ፋላ በሃል ካሜራማን እዩ። ተለኒ ትብል ስራሕ ካሜራማን እዩ። እዚ ትሪእዎ ዘለኹም ምሳይ ርእሱ ተላፂሉ ኣሎ። ከምዚ ይኮነን ነይሩ፣ ራስታ እዩ ነይሩ። ብፍቕሪ ተቐቲሉ እዩ ሕማቕ ረኺቡ ዘሎ። ካባና ኸዓ ኢዱ ክላፂ ዝኽእል የለን። ናይ በረኻ ሰብ ሓደ ፋላ ጥራይ ተረኺቡ፣ ፋላ ወዲ በረኻ። ፋፃ ከለባ ኣሎ፣ እንታይ ተወዳ? ሓራይ፣ ናብዚ ክንመፅእ። እዛ ምሳይ ትሪእዋ ዘለኹም ጽብቕቲ ጓል ድማ ንያት ኣፈወርቂ ትበሃል፣ ተዋሳኢት ኣብ ናይ ፍቕሪ ቅተለኒ እያ። ንያት እንታይ ክትብልዮም ትኽእሊ ክትብልዮም ትኽእሊ? በልዮም። በልዮም። ተዛረቢ። እዚ ምሳይ ትሪእዎ ዘለኹም ከዓኒ ኣይተላልዩ። ኣማኑኤል ሙሉሻ ፈልጥ እዮም፣ ኣይተላልዩ። ዋላ ኣነ እኮ ፍልጥ እየ። እውይ፣ ወሪዱ። ሓሸቲ። ደሓን፣ እዚኣ ኒቱ ትበሃል፣ ተዋሳኢት እያ፣ ንፍዕቲ ተዋሳኢት። ኣብ ክሳይ ከማን ብጣዕሚ ኣድናቖት ዘትረፈት እያ። ክቡራት ተዓዘብቲ፣ ሕጂ ድማ ናብቲ ደራስን ዳይሬክተርን ማይክ ሃርሞኒ መፂና ኣለና። ሓሳብ ተኣደዩ ምስ ማይክ ሃርሞኒ ኢና። ሓራይ ማይክ፣ ከመይ ትውዕል? ውይ። ዋንታ። ዋንታ።